ትንፋስ ናይቲ ጅግና፣ ጸሓፊት ሰላም ኣሕመድ፣ ኣንባቢ ሳሙኤል ገብረኣዶናይ፣ ኣቕራቢ ኤሪትሪያን ሚድያ ኔትዎርክ። ኣብ መጋቢት 1984 ድሕሪ ዝተኻየደ ስርሒት ምድምሳስ ውቃው እዝ፣ ሚዛን ወታደራዊ ሓይሊ ናብ ህዝባዊ ሰራዊት ዝዛዘወሉ፣ ብርጌዳት ናብ ክፍላተ ሰራዊት ዝዓበያሉ እዋን ነበረ። ኣብ ማእከል ግንባር ናቕፋ፣ ኣብ ዕርድታት ደንደን፣ ግሎብ፣ ፊደልፔ ዓሪዳ ዝነበረት ብርጌድና፣ ብርጌድ 31 ከኣ፣ ምስታ ብየማንና ዓሪዳ ዝነበረት ብርጌድ 70 ብምትሕንፋጽ፣ ክፍለ ሰራዊት 61 ኣቑማ። እዚ ሓድሽ ክፍለ ሰራዊት እዚ ፈለማ ክልተ ብርጌዳት፣ ማለት ብርጌድ 81 ብርጌድ 13ን ዝሓቖፈ እዩ ነይሩ። እዚ ሓድሽ ኣቃውማ እዚ ኣብ ድሮ ወፍሪ ምዕራብ፣ ማለት መጥቃዕቲ ባረንቱን ከባቢኡን ናይ 1985 ዝመጸ እዩ። ኣሃዱና ከኣ ነዚ ሓድሽ ኣቃውማ እዚ ሒዛ እያ ካብ ግንባር ናቕፋ ናብ ወፍሪ ዝነቐለት። ድሕሪ ነዊሕን ኣድካምን ጉዕዞ እዘን ክልተ ብርጌዳት፣ ብርጌድ 81 ንማይላምን ከባቢኡን፣ ብርጌድ 13 ድማ ባረንቱን ከባቢኡን ከጥቅዓ ኣእጃመን ተዋህበን። ኣብ እዋን ምሕራር ከተማታት 1977፣ 1978 ባረንቱ ብሓይልታት ሰውራ ኤርትራ ክትተሓዝ ዘይከኣለት ከተማ እያ። በዚ ድማ ደርግ ንባረንቱ ከም ዘይትድፈር ዕርዱ እዩ ዝወስዳ ነይሩ። በዚ ድማ እቲ ካብ ምዝላቕ 1978 ጀሚሩ ኣብ ባረንቱን ከባቢኣን ዓሪዱ ዝነበረ ሓይሊ ጸላኢ ህዝባዊ ግንባር ኣብቲ ከባቢ ከጥቅዕ ይኽእል እዩ ዝብል ሓሳብ ፍጹም ኣይነበሮን። በዚ ምኽንያት መጥቃዕቲ ባረንቱን ከባቢኣን ንስርዓት ደርግ ከቢድ ስንባደ ፈጠረሉ። ብኡ ንብኡ ኸኣ ኣብ ትሕቲ ቁጽጽር ህዝባዊ ግንባር ዝኣተወት ባረንቱ ንምምላስ ካብ ዝተፈላለዩ ቦታታት ሰራዊት ስሒቡ ኣብ ሓያል ምርብራብ ተጸምደ። ድሕሪ ሓደ ወርሒ ዝወሰደ ብርቱዕ ናይ ምርብራብ ውግእ፣ ኣሃዱታት ህዝባዊ ግንባር ካብቲ ቦታ ክዝልቃ ተወሰነ። ኣሃዱና ድማ ከም በዓል ወዲ ብርጅዋ፣ ጆን ኣርቢጂ፣ ሮዚናን ካልኦት ጀጋኑን መስዋእቲ ከፊላ፣ ሓያሎ ካልኦት ተወጊኦማ ኣዝለቐት። ንመጥቃዕቲ ባረንቱ ወፊሩ ዝነበረ ተጋዳላይ ነቲ ሰፊሕ ጎላጉል ባርካ ሰንጢቑ ናብቲ ዝነበሮ ግንባር ናቕፋ ክምለስ ዘሕለፎ መስገደል ዝመልኦ ጉዕዞ እግሪ ፈጺሙ ካብ ዝኽረይ ዝሃስስ ኣይኮነን። ኣነ ኣብ ውግእ ማይላም ናይ እግሪ መውጋእቲ ኣጋጢሙኒ እኳ እንተነበረ፣ ምስ ኣሃዶይ ተጸንቢረ እየ ጉዕዞይ ተተሓሒዘዮ። ድሕሪ ነዊሕ ጉዕዞ ሩባ ባርካ ምስ በጻሕና፣ እቲ ሩባ ማዕረ ዓንቀሩ መሊኡ ምሕላፍ ከልኣና። እቶም ኣጉባዝን ድልዱል ሰብነት ዝነበሮምን ብጾት፣ ሓደ ብቕድሚት፣ ሓደ ብድሕሪት እናኾኑ፣ ኣእዳዎም ንላዕሊ ገይሮም ተተቐባቢሎም ከስግሩና ኣይርስዓንን። ነብስና ጥራይ ዘይኮነ፣ ዕጥቅታትናን ብረታትናን ኣብ ማይ ኣትዩ ከይበላሾ ኣኪቦም ብባሬላ እናጸዓኑ እዮም ኣስጊሮምና። ገለ ንኽእል ኢና ዝብሉ ተጋደልቲ ከኣ ክዳውንቶም በቲ ውሕጅ ተቐንጢጡ ጥራሕ ነብሶም ስለ ዝተረፉ፣ ግንባር ናቕፋ ክሳብ ንበጽሕ ነጸላ ተዓጢቖም ብጥራይ እግሮም ዝተጓዕዙ ብጾት እዝክር። ህዝባዊ ሰራዊት ድሕሪ ሓያል ምርብራብ ካብ ባረንቱን ከባቢኡን ምስ ኣዝለቐ፣ ጸላኢ ሓይሊ ህዝባዊ ግንባር ተዳኺሙ ኣሎ ብዝብል ኣተሓሳስባ ብተበተብ ወፍሪ ባሕሪ ነጋሽ ዝተሰምየ ወራር፣ ሻሙናይ ወራር ምክያዱ ዝፍለጥ እዩ። ኣብ ጥቅምቲ 1985 ዝጀመረ ወፍሪ ባሕሪ ነጋሽ ኣብ ናይ ሓደ ወርሒ ፍልልይ ክልተ ገጻት ነበሮ። ኣብ ግንባር ናቕፋ ስሑው ሓይሊ ምንባሩ ዘረጋገጸ ጸላኢ፣ ነታ ንዓመታት ዝተመነያ ናቕፋ ንምሓዝ ዘሎ ሓይሉ ኣኻኺቡ፣ ኣብ ዕርድታት ግሎብ ባንዴርኡ ሰቒሉ ነይሩ እዩ። እንተኾነ፣ ዝተረፈ ውሑድ ሓይልን ካብ ክፍልታት ዝተዋጽአ ተጋዳላይን ተወዲቡ፣ ንጸላኢ ካብቲ ሒዝዎ ዝነበረ ቦታታት ደፊኡ ናብ ቦትኡ ከም ዝምለስ ገበሮ። ሳንጣ ኣጋር ሓኪም ካብ ዝሕንገጥ ነዊሕ ኣሕሊፈ ኣብ ዝነበርኩሉ እዋን፣ ካብ ዝቐለለ ክሳብ ዝኸበደ መውጋእትን መስዋእትን ብጾት እኳ እንተረኣኹ፣ ኣብ ወፍሪ ባሕሪ ነጋሽ ግን ሓደ ኣሰንባዲ ፍጻሜ እዩ ኣጋጢሙኒ። ፈለማ፣ እቲ ሓያልን ፍቱውን መድፍዓጂ ጋንታና ብርሃነ ይፍጠር፣ ብጅላድ ቦምባ ታንክ ኣብ ኣፍ ልቡ ክህረም እንከሎ፣ ሓንቲ ቃል ጥራይ እዩ ኣውጺኡ። ስመይ ክጽውዓንን ግልጽ ኢለ ናብኡ ክጎይን፣ ኣብ ናይ ቋሕሰም ግዜ ህይወቱ ክትሓልፍን ሓደ እየን ዝነበራ። እቲ ኣብ ልቡ ዝተሸኽለ ጅላድ ቦምባ ታንክ ንኣካላት እቲ ብጻይ ቀዋሚ ሰፈሩ ገይሩ፣ እቲ ደም ከይፈስስ ምሉእ ብምሉእ ዓጊትዎ ነበረ። ፈለማ ገለ ትንፋስ እንተረኸብኩሉ ኢለ ኣብ ናይ ትርግታ ቦታ ሃሰስ በልክዎ እሞ ትንፋስ ሰኣንኩሉ። ብኡ ንብኡ ድማ ነቲ ኣብ ልቡ ዝተሸኽለ ጅላል ሓጺን ከውጽእ ኣብ ምግዳል ኣተኹ። እቲ ውግእ ኣመና ጽዕጹዕ እዩ ዝነበረ። እታ ጋንታ ተወሃሃድ ዝነበረት ስውእቲ ሉችያ እስቲፋኖስ ናባይ ቀሪባ፣ "ወዲ ይፍጠር ድዩ?" ኢላ ብስንባደ ጠየቐትኒ። ነቲ ኣብ ኣፍ ልቡ ዝተሸኽለ ገዚፍ ጅላድ ምስ ረኣየት ከኣ፣ "እንታይ ደኣሉ እዚ?" በለትኒ። ቁሩብ ጸኒሓ ከኣ፣ "እሞ እንድሕር ተሰዊኡ ደኣ ግደፍዮ እምበር። እንተኾነ እቲ ጅላድ ቦምባ ታንክ ጸላኢ ቀቲልዎ እናጓየንሲ ንዘንተ እለት ምስኡ ክቕበር ስለ ዘይተቐበልክዎ ንሉችያ ኣይሰማዕክዋን።" ድሕሪ ብዙሕ ጻዕሪ ነቲ ጅላድ ሓጺን ስሒበ ካብ ልቡ ምስ ኣውጻእክዎ፣ ተዓቒሩ ዝነበረ ደም ቧሕ ኢሉ ገጸይ ሓጸበኒ። እቲ ኣእምሮኻ ዘደንቁር፣ ተወስ ክትብል ዕድል ዘይህብ ደብዳብ ታንክታትን መዳፍዕን ክሳብ ዝሃድእ፣ ኣብ ኣደራሽ ድፋዕና ፊደልፔ ኣኪበዮም ዝወዓልኩ ማእከላይን ከቢድን መውጋእቲ ዝነበሮም ብጾት ንሕክምና ምስ ኣፋነኹ፣ ንወዲ ይፍጠር ክቐብር ኢለ ተመለስኩ። ዘቃብረኒ ሰብ እናሓሰብኩ፣ ሓደ ምልኩዕን ጀብጀብ ጸጉሪ ርእሲ ዝነበሮ እድሪስ ዝተባህለ ወዲ ጋንታና ኣብ ካናለ ግምስስ ኢሉ ወዲቑ ጸንሓኒ። እንተተዳሃኽዎ መልሲ ኣይሃበንን። ኩሉ ኣካላቱ ሃሰስ ኢለ መውጋእቲ ሰኣንኩሉ። ትርግታ ልቡ ንምፍታሽ ኣብ ኩሉ ኣካላቱ ሃሰስ እንተበልኩ ህጣም ኣይነበሮን። መሬት ድሮ ጸልሚቱ ስለ ዝነበረ ተሸፊነ ላምፓዲና ወሊዐ ምፍታሸይ ቀጸልኩ። ደሓር ግን ኣብ ገጹ ባሩድ ቦምባ ታንክ ሸፊንዎ ስለ ዝረኣኹ ብባሩድ ተዓፊኑ ከም ዘሎ ኣረጋገጽኩ። ሓገዝ ናይ ምስትንፋስ ክገብረሉ ኩሉ ዝከኣለኒ ጽዒረ። እንተኾነ ጻዕረይ ከንቱ ኮነ። ወዲ ይፍጠርን እድሪስን ድማ ብሓባር ኣብ ፊደልፔ ቀበርናዮም። እቲ ኣብ 1985 ኣብ ባረንቱ ዝጀመረ ኲናት ኣብ ናቕፋ ብቐዳማይን ካልኣይን ገጻት ወፍሪ ባሕሪ ነጋሽ ምስ ተደምደመ፣ ኩሉ ግንባራት ነቶም ኣብ ከርሱ ዝሓቖፎም ሰማእታት ዝዝክር ዘሎ ክመስል ጸጥ በለ። ድሕሪ እዚ ብርጌድና ካብቲ ዝነበርናዮ ማእከላይ ግንባር ናቕፋ ናብ ጸጋማይ ክንፊ ግንባር ናቕፋ ናብ ዕርድታት ሓለሽቶ፣ ሸመር ኣድግ፣ ደብረ እመን ንምዕራድ ተበገስና። ኣብዚ ቦታታት እዚ ካብ ዝነበርናሉ ተዛማዲ ሰላም ብምንባሩ፣ እቲ ልሙድ ኣካዳሚያውን ፖለቲካውን ትምህርቲ እናተኻየደ፣ ብደረጃ ቦጦሎኒ ናይ ምዝንጋዕ እዋን እናተሰርዐ፣ ብባህሊ ቦጦሎኒ ምርኢት ይቐርብ ነበረ። ንሕና ኣብ ከምዚ ሃዋህው እንከሎና፣ ኣባላት ስለያን ሃንደሳን ግን ንዝቕጽል መጥቃዕትን ጽጹይ ጭቡጥን መጽናዕቲ ንምቕራብ ኣብ ውሽጢ መስመር ጸላኢ እናሰለኹ ብቐጻሊ ኣብ ስራሕ ጽሙዳት ነበሩ። ዕለቱ ብልክዕ ኣይዝከረንን። እቲ ግዜ መጀመርታ 1986 እዩ ዝነበረ። ብድሮ ካብ ሕክምና ቦጦሎኒ መድሃኒትን ካልእ ናይ ሕክምና መሳርፍን ኣምጺኤ ስለ ዝነበርኩ፣ ኣብታ መዓልቲ እቲኣ ንሓይሊ ዘድሊ መድሃኒትን ናውትን ኣብ ምምቕራሕ ተጸሚደ ነበርኩ። ሃንደበት መራሕ ሓይልና ኣብርሃም ወዲ ቀሪን ራድዮ እንዳተራኸበ ብርቡጽ መንፈስ ናባና ገጹ ክመጽእ ተዓዘብና። ኣጋጣሚ ኣነን ሉቺያን ብሓንሳብ ስለ ዝነበርና ቅርብ ኢሉ፣ ንስራሕ ኣብ ውሽጢ መስመር ጸላኢ ካብ ዝኣትዉ ኣባላት ስለያ ናይ ሓደ ብጻይ መውጋእቲ ኣጋጢሙ ስለ ዘሎ፣ ጓል ሻምበል ሃየ ተቐላጢፍኪ ዘድልየኪ መሳርሒታት ሕክምና ጠራንፊ በለኒ። ናብ ሉቺያ ግልጽ ኢሉ ኸኣ፣ ካልኦት ምስኣ ዝኸዱ ኣዳሊኺ ቀልጢፍኩም ኣብቲ ሩባ ርክቡና። ኣብ ውሽጢ 10 ደቓይቕ ዘይመልእ ግዜ ናብቲ ዝተሓበረ ቦታ ብምኻድ ዘድሊ መምርሒታት ሃበና። ጸላኢ ኣብዚ ቅድሜና ዘሎ በሪኽ ጎቦ ዓሪዱ ስለ ዘሎ፣ ብዝተኻእለ መጠን ድምጺ እናተቖጻጸርኩም ፍጥነት ከየጉደልኩም ክትቅጽሉ ኢኹም ዝብል መምርሒ ሂቡ፣ ብራድዮ ምስቶም ዝጽበዩና ዝነበሩ እናተራኸበ፣ መንገዲ ዝመርሓና ዝነበረ ንጡፍ ኣባል ስለያ ዝነበረ ስዉእ ፍስሃየ ኣብርሃም ሂበል ምሳና ከም ዝኸይድ ምስ ተሓበረና፣ ብምሉእ ርእሰ ምትእምማን ጉዕዞና ጀመርና። ምኽንያቱ እቲ ሓያል፣ ተባዕ፣ ፍቱውን ሂበል ኣብ ጫፍ ጸጋማይ ክንፊ ግንባር ሰሜናዊ ምብራቕ ሳሕል ክሳብ ጫፍ የማናይ ክንፊ ግንባር ናቕፋ ከም ከብዲ ኢዱ ስለ ዝፈልጦ፣ ናብ ጸላኢ ከየእተወ ወይ ንኻልእ ሓደጋ ከየቃልዐ ሰተት ኣቢሉ ከም ዘእትወና ርግጸኛታት ነበርና። ጉዕዞና ከባቢ ሰዓት 4 ናይ ምሸት ጀመርና። ከምቲ ዝተባሃልናዮ ሓውሲ ዘብዘብ ዝነበሮ ፍጡን ጉዕዞ ነቶም ኣባላት ስለያ ክሳብ ንረክብ ብዘይ ዕረፍቲ ቀጸልና። ኣብ ጉዕዞ እንከለና እቲ ወጋሕታ ዝተሃርመ ርእየዮ ዘይፈልጥ ብጻይ ሕክምናዊ ረድኤት ከይረኸበ ካብ ንግሆ ክሳብ ሕጂ ክጸንሕ ድዩ እናሓሰብኩ ይጭነቕ ነበርኩ። ኣብ ዝሓለፍናዮ ውግኣት ዘጋጠመ መስዋእቲ ብጾት እናዘከርኩ ፍርህን ሻቕሎትን እናተሰማዓኒ ጉዕዞና ቀጸልና። ምስቶም ብጾት ምዕራብ ካብ እንጅሕ ኣብ ዝርከብ ስንጭሮ ክንራኸብ ከለና ሰዓት 8 ናይ ምሸት ቀሪቡ ነበረ። ነቲ ውጉእ ናብ ሓደ ከውሊ ከውርድዎ ምስ ተረዳዳእና፣ ካብቶም ምስኡ ዝነበሩ ተጋደልቲ ስሙ ክጽውዕዎ እንከለዉ እየ መን ምዃኑ ዝፈለጥኩ። እቲ ውጉእ ተጋዳላይ ኪዳነ መስፍን ወዲ ሃለቃ እዩ ዝነበረ። ላምፓዲና ገይረ ስራሐይ ክጅምር ቁሊሕ ምስ በልኩ ኸኣ ንመጀመርያ ግዜ መልክዑ ዝረኣኽዎ። ህይወቱ ድማ ኣብ ኣፍ መስዋእቲ በጺሓ ረኸብክዋ። ኣቐዲሞም ካልኦት ተጋደልቲ ኣጋጣሚ ረኺቦምዎ ስለ ዝነበሩ፣ ኢንፊጅን ተተኺሉሉ ጸንሓኒ። እቲ ተጀኒንሉ ዝነበረ ነጸላ ፈቲሕካ እንደገና ምጅናን ካልእ መድመይቲ ከስዕበሉ ከም ዝኽእል ስለ ዝተገንዘብኩ፣ ከይፈታሕኩ ተወሳኺ ጎዝን ፋሻን ገይረ ጀነንኩሉ። እታ ተተኺላ ዝነበረት ኢንፊጅን ምስ ተወደአት፣ ካብ ዝተመላእክዎ ኢንፊጅን ካልኣይቲ ተኺለ ቫይታሚን K ወጊኤ ናብ ሕክምና ቦጦሎኒ ጉዕዞ ጀመርና። ኣብ ጉዕዞ ከለና ከይጠልመኒ ሻቕሎ ስለ ዝነበረኒ ብቐጻሊ ህላዊኡ እናተኸታተልኩ፣ "ወዲ ሃለቃ ከመይ ኣለኻ?" እብሎ ነበርኩ። ዝነበሮ ኒሒን ሞራልን ክትገልጾ ዘጸግም እዩ። ብብዝሒ ደም ፈሲስዎ ነብሱ ናብ ጻዕዳ ተቐይሩ ትንፋሱ ክትሓልፍ ቀሪባ እንከላ፣ "ደሓን እየ፣ ዋላ ሓንቲ የብለይን፣ ማይ ግን ኣስትይኒ" ይብለኒ። መውጋእቲ እግሪ ንዘጋጠሞ ሰብ ማይ ምስታይ ብዙሕ ጸገም ዝፈጥር እኳ እንተዘይኮነ፣ ምስቲ ተዳኺምዎ ዝነበረ ግን ካልእ ጸገማት ከየምጽኣሉ ቁሩብ ማይ ኣብ ጨርቂ ኣጠልቅየ ንማለቱ ኣፉ እናተርከስኩ ኣብቲ ዓሪድናሉ ዝነበርና ክሳድ ዓገት በጻሕና። መራሕ ሓይሊ ኣብርሃም ወዲ ቀሪንን ሉቻን ኣብቲ ዝገደፍናዮም ቦታ ክጽበዩና ጸንሑ። ኩነታቱ ድሕሪ ምሕታት ወዲ ቀሪን፣ "ደኺምኪ ከይትኾኒ ናብ ሕክምና ቦጦሎኒ በዓል ወዲ ዑስማን የብጽሕዎ" በለኒ። ተሪፉና ዝነበረ ጉዕዞ ቀሊል ኣይነበረን። እንተኾነ ንህይወቱ ኣብ ኢደይ ዝጨበጥክዋ እንተገዲፈያ ከኣ ክጠልመኒ ኮይኑ ስለ ዝተሰማዓኒ፣ ኣብ መንገዲ ከይስዋእ ክሳብ ንያዕቆብ ሓኪም ቦጦሎኒ ዘረክቦ ካብኡ ኣይፍለይን እየ በልክዎ። እቶም ንውጉእ ወዲ ሃለቃ ካብ ዓንቀር ጸላኢ ዘውጽእዎ ጀጋኑ ኣባላት ስለያ ነጋሽ ሃይለማርያም፣ ተኪኤ በርሄ፣ ሃብቶም ተስፋልደት፣ ኦፕሬተር ስዉእ መሓሪ እምሃ እዮም ዝነበሩ። ንሳቶም ካብቲ ዝተወግኣሉ ኣንደር ዝተባህለ ቦታ ካብ ሰዓት 7 ናይ ንግሆ እዮም ተሰኪሞሞ ተበጊሶም። ብፍላይ ነጋሽ ካብታ መስርዕ ዝጎልበተ ስለ ዝነበረ ካብ ፍርቂ ናይቲ ጎቦ ጀሚርካ ሓንጊርዎ ተጓዒዙ። ኣብ ርእሲ እቲ ኣድካሚ ጉዕዞ ኣብ ቅድሚኦም ዝነበረ ቦታታት ክቆጻጸሩ ስለ ዝነበሮም ከኣ ሃብቶም ኦፐሬተር ብቕድሚት ሓሊፉ ነቲ ቦታ ብኽሻፋ ከሺፉ ናጻ ምዃኑ ምስ ኣረጋገጸ ክቕጽሉ ምልክት ይገብረሎም። ከምኡ እናበሉ ከኣ ነቲ ዓቢ ታባ ወረድዎ። ኣብ ጉዕዞኦም ወዲ ሃለቃ በቲ ዝነበሮ መድመይቲ ከይስዋእ ስግኣት ነበሮም። ነዚ ዝተገንዘበ ወዲ ሃይለ ኩሉ ዓቕሙ ተጠቒሙ ብዝተኻእለ መጠን ካብቲ ከባቢ ክርሕቁ ይጓየ ነበረ። ኣብ ከምዚ ዓይነት ውጡር ኩነታት ልዕሊ 3 ሰዓት ተጓዒዞም ኣብ ዘተኣማምን ቦታ በጺሕና ኢሎም ከዕርፉ እናሓሰቡ ነጋሽ ክሻፋ ገይሩ ናብቲ ዝነበሮ ቦታ እንተኸሸፈ ገለ ዘጠራጥር ምንቅስቓስ ረኣየ። ንወዲ ሃለቃ ኣብ ጽላል ገይሮም ድማ ከከታተሎም ዝኽእል ቦታ ሓዙ። ተኪኤ ምስ ወዲ ሃለቃ ጸኒሑ ብግስ ክብል እንከሎ፣ "ጸላኢ ድዩ ተርኪቡና? ሓንቲ ቦምባ ግደፉለይ እሞ ንስኹም ኪዱ፣ ወይ ሓንቲ ጥይት ተኲስኩም ኣቃብጹኒ። ጸላኢ ከይሰምዕ እንተሰጊእኩም ከኣ ዋላ ብእምኒ ጨፍሊቕኩም ቅተሉኒ" በሎም። ነጋሽ በቲ ዘረባ ስለ ዝሓረቐ፣ "ኣፍካ እንዶ ግዳ ሓዘልና፣ ክንዲ ዝከኣለና ክንጽዕር ኢና፣ ዘስግእ ከኣ የብልና" ኢሉ ገንሖ። ጽቡቕ ኣጋጣሚ ኮይኑ ግን እቲ ኣስጊእዎም ዝነበረ ምንቅስቓስ ናይ ገለ ኣሃዱታት ተጋደልቲ ምዃኑ ኣረጋገጹ። እቶም ብጾት ንዕኦም ክረኽቡ 3-4 ሰዓታት እዩ ወሲዱሎም። በዓል ስዉእ ዕንድኩር፣ ስዉእ ቺፖ፣ ባሬላን ሳንጣን ሕክምናን ሒዞም ስለ ዝመጹ ንወዲ ሃለቃ ኢንፊጅን ተኺሎምሉ ጉዕዞ ጀመሩ። ካብቲ ዓቢ ጎቦ ናብ ሩባ ምስ ወረዱ ናይ ምድኻም ምልክት ስለ ዘርኣየ ድማ መርፍእ ኣድሬናሊን ወጊኦም ድሕሪ ቁሩብ ምዕልባጥን ረሃጽን ተምላሲ ገይሩሉ ድሕሪ እዚ ናብ ንቡር ተመልሰ። ንሕና ንወዲ ሃለቃ ኣብ ከምዚ ናይ ሞትን ሕየትን ህሞት እንከሎ እዩ ንኻልኣይ እብረ ሕክምናዊ ረድኤት ክንህቦ ዘርከብናዮ። ክሳብ ሕክምና ቦጦሎኒ ንበጽሕ ወጋሕታ ሰዓት 4 ክሳብ ሰዓት 5 ኮይኑ ነበረ። ንሕክምና ቦጦሎኒ ኣረኪብናዮ ድማ ከየዕረፍና እታ ትንፋስ ናይቲ ጅግና ክትቀዝፍ ዝተሃርመት እግሪ በጃ ኮይና ተቖርጸት። ኪዳነ መስፍን ወዲ ሃለቃ ድማ ሓደ ካብቶም ትንፋስ ናጽነት ከስተማቕሩ ዝበቕዑ ውጻእ መዓት ኮይኑ። እቶም ሰዓት 7 ክሳብ ሰዓት 8 ናይ ምሸት ኣቢልና ዝረኸብናዮም ክሳብ ወጋሕታ ኣብ ዝነበረ ግዜ ባሬላ እናተበራረዩ ናብ ሕክምና ቦጦሎኒ ዘብጽሕዎ ብጾት ተስፋይ ተኽለ ወዲ ዑስማን፣ ወረደ በርሄ፣ ግራዝማች ወልደ ገብርኤል፣ ሓድሽ ሚኪኤል፣ መሓረና ስዉኣት ኮይኖም ለተኺዳን ንዋይ ሰሎሙንን ህሉዋት እዮም። እታ ህላዌናን ህላወ ውግእን ክትፈልጥ ምስ ወዲ ቀሪን ክትጽበየና ዘምሰየት ሉቻ መራሒት ጋንታ ከኣ ኣብ ዝቐጸላ መጥቃዕትታት ናይ 1987 ክሳብ 1988 ተሰወአት።